ዋይ። ከም መስመጥኒ። ጉሉሄ፣ ጉሉሄ። ርእሳለመይ ደኺማትልክላ። ጉሉ ሓፍተይ ኣጆኺ። ክንእረመሉ ክንሕጸበሉ ዝግባኣና ኣብዚ ኢሂ ሚሂ ኢልና፣ ነዚ መደብ ምስራዕኹም ኣዝየ የመስግን። ኩሉ ኢላቶ እያ ዝብሎ ክትብሎ ዝጸንሐት ንደቂ ኣንስትዮ ሓፈሻዊ፣ ብሓፈሻዊ ንኩላህና ኣብቲ ሞያና ዘሎ። ቤቢ ደበለት እዛ ቆልዓ፣ ኣቱም ቤቢ ንዑ። ዋ፣ ከምዛ ብዙሕ ኣጋጢሙና እዩ። ኩሉ ኣጋጣሚታት ናባና። ኣነ ሰብኣይ ኩሉ ግዜ፣ እዊ፣ ኣብ ቤቢ መጺኦም ገለ እየ ደብል ሕጂ። ጽቡቕ ረጋ። ማዕረ ክንድዚ እያ ጽልዋ ነይርዋ ኣብቲ ሕብረተሰብ። ብብዙሕ መዳይ ኣብቲ ፈለማ ናብ ስመይ ርዒማ ልሳንካ ተመጊበ ጥዑም ፍቕሪ ኣሕሊፈ፣ ጥዑም ፍቕሪ ኣሕሊፈ ከም ቆልዓ ሓንቂቐ። እስኪ ናብ ቤቢ ዝተሰርሓትሉ ግዜ ንድሕሪት ምልስ ኢልና ክነዕልል። ከመይ ነይሩ ኣሰራርሓኣ? እስኺ ትዝክርዮ ዝነበረ ህሞት፣ ዝነበረ ኩነታት? ዳይሬክተር ናይታ ስራሕ ከም ዳይሬክተር ናይታ ስራሕ ከም ምዃና መጠን፣ መጀመርታ ሳሌም ብኣውድዮ ሳምፕል ከተምጻልኪ ከላ፣ እንታይ ዓይነት ስምዒት ተሰሚዕኪ? እዚኣ ኸ፣ እዚኣ ኸ፣ እዚኣ ኸ፣ እዚኣ ኸ፣ እዚኣ ኸ ገለ ክልቴና። ቤቢ፣ ቤቢ፣ ዋ፣ ቤቢ፣ ቤቢ፣ ወይ ምሽ ኣይተርዝነናን እያ ገለ። ጽቡቕ። ሳሌመይ፣ ኣብዚ 2024 ናይ ሓባር ስራሕ ሓንቲ ስራሕ ኢኺ ኣፍሪኺ ዘለኺ። ብናይ ውልቅኺ ግን ግዲ ተጸቢና ኮይና፣ ናፊቕናያ ግዲ ኮይና ነቲ ፍርያትክስ። ትንጉ ኢላትና ኣላ። ወይስ ሕጂ ክሪኣ ከለኹ ግን እንታይ ትመስለኒ ነይራ? ክንድዚ ንእሽተይ ትመስለኒ ነይራ። ኣብዚ ሰዓት እዚ ሕማቕ ወረታት፣ ሕማቕ ዘረባ፣ ሕማቕ ጸርፊ ማራ ኣሰልችዎ ኣሎ ንእዝንና። ንፍቕሪ ንጽዓት፣ ብፍቕሪ ንኹሉ ንስዓሮ። ፋይናሊ ዘረባይ እዚ እዩ። ምኽንያቱ ጥዑም እዋን ሓሊፉ፣ ኣታ ዘሕለፍናዮ እዋን እኮ ክትብል ከለኻ እዩ ጥዑም እምበር፣ ንሕማቕ እዋን ዝናፍቖ ሰብ የለን። ነዛ ንነብራ ዘለና ጥዕምቲ ህይወት ንኽንነብር ዝገብረና ህዝብና ተዓዛቢና እዩ እሞ፣ በዚ ኣጋጣሚ እዚ ንሕና ከም ሰብ ክንጋገ ከለና ድእርም፣ ድኣሊ ሕብረተሰብ እዩ ዘለና። ኤርትራዊ ስቕ ኢሉ ንዓይ ይጥዓመኒ ኢሉ ዝኸይድ ኣይኮነን። በዚ ኣጋጣሚ እዚ ከተተባብዑና፣ ኣብ ጌጋና ክትእርሙና ንደሊ። መወዳእትኡ ድማ ከም ዝበልክዎ ድማ ነቲ ሰናይ፣ ነቲ ፍቕሪ ዘለዎ ነገራት ብጥዑም ወይስ ክንከይድ ምስ ጀመርና እዩ እዚ ነገር እዚ ዝመጽእ እሞ ሓደራ ንኹላትና ብልና። ጽቡቕ፣ ጽቡቕ ሳልሓት። ጽቡቕ ሃናጺ ርእይቶ እዩ ናይ ብሓቂ እዚ ዝቐረበ።